ሎማዓንቲ እውን መልእኽቲ ክንቅበል ኢና። ክብሪ ንእግዚኣብሔር ይኹን። ኣምላኽ ዝተመስገነ ይኹን። ኣብ ማቴዎስ ቀዳማይ ምዕራፍ፣ ካብ ቀዳማይ ምዕራፍ ማቴዎስ ሓንቲ ጥቕሲ ጥራሕ ዝደሊ፣ ግን ኣብኡ ከምዚ ዝብል ቃል ኣሎ። እግዚኣብሔር ዝተመስገነ ይኹን። ማቴዎስ ቀዳማይ ምዕራፍ ካብ 18 ጀሚሩ ሓደ ቃል ኣሎ። ኣነ ዝደልያ ቁጽሪ 21 እያ። ቁጽሪ 21 ጥራይ። ክብሪ ንእግዚኣብሔር ይኹን። ናይ ሎማዓንቲ መበገሲ ማለት እዩ። እግዚኣብሔር ይመስገን። ንቃል እግዚኣብሔር ትፈትዎ ዲኹም? ብጣዕሚ ዲኹም ትፈትዎ? ተኽብርዎ? እስከ ብተግባር ግለጽሉ። ክብሪ ንእግዚኣብሔር ይኹን። ኢየሱስ ክርስቶስ ጎይታ እዩ። ብዙሕ ደቃይቕ ኮፍ ስለ ትብሉ ማለት እዩ። ቃልህን ይዣለው ባይታይ ደመና ዘምር ዘምር አለኝ ልቤ ባንተ ጸና፣ ልቤ ጸና፣ ልቤ ባንተ ጸና፣ ልቤ ጸና፣ ልቤ ባንተ ጸና። ቃልህን ይዣለው ባይታይ ደመና ዘምር ዘምር አለኝ ልቤ ባንተ ጸና፣ ልቤ ጸና፣ ልቤ ባንተ ጸና፣ ልቤ ጸና፣ ልቤ ባንተ ጸና። ሳይቀየር ሁሉ እንዳለ ሆኖ ሲያመሰግን በአምላኩ ተማምኖ ምድረ በዳ በሚያለመልመው በረሃውን ገነት አደረገው። ልቤ ጸና፣ ልቤ ባንተ ጸና፣ ልቤ ጸና፣ ልቤ ባንተ ጸና። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እዚኣ ንዓመትኩም ትኹንኩም። ኣሜን። በቃ ቃል እንተ ደኣ ሒዝካ፣ ክብሪ ንእግዚኣብሔር ይኹን። ኢየሱስ ክርስቶስ ጎይታ እዩ። ብሽም የሱስ ከንብቦ እየ። ልደት የሱስ ክርስቶስ ከምዚ እዩ። ልደት የሱስ ክርስቶስ ከምዚ እዩ። ኣዲኡ ማርያም ንዮሴፍ ተሓጽያ ከላ ከይተራኸቡ ብመንፈስ ቅዱስ ጠኒሳ ተረኽበት። ዮሴፍ ሕጹያ ጻድቕ ሰብኣይ ነበረ እሞ ብሕቡእ ክሓድጋ ሓሰበ እምበር ክገልጻ ኣይፈተወን። ንሱ እዚ ክሓስብ ከሎ እንሆ መልኣኽ እግዚኣብሔር ብሕልሚ ተራእዮ ከምዚ ኢሉ፣ ዮሴፍ ወዲ ዳዊት፣ እቲ ሕጽይትኻ ማርያም ጠኒሳቶ ዘላ ካብ መንፈስ ቅዱስ እዩ እሞ ንምውሳዳ፣ እስከ ንምውሳዳ በሉ። እንታይ ማለት እዩ ንምውሳዳ? ኦርፋን ኣይኮነን መቸም። ንምውሳዳ ኣይትፍራሕ። ክብሪ ንእግዚኣብሔር ይኹን። ንምውሳዳ ኣይትፍራሕ። ወዲ ክትወልድ እያ፣ ንሱ ኸኣ ንህዝቡ ካብ ሓጢኣቶም ከድሕኖም እዩ እሞ ስሙ የሱስ ክትሰምዮ ኢኻ። እዚ ኹሉ እቲ እግዚኣብሔር ብነቢይ እተዛረቦ ክፍጸም ኮነ፣ ከምዚ ዝብል፣ እንሆ ድንግል ክትጠንስ፣ ወዲ ድማ ክትወልድ እያ፣ ስሙ ድማ ኣማኑኤል ክብልዎ እዮም። ትርጉሙ ድማ ኣምላኽ ምሳና። እስከ ዓው ኢልኩም ኣምላኽ ምሳና በሉ። እስከ ኣምላኽ ምሳና በሉ። እስከ ኣምላኽ ምሳና በሉ። ትርጉሙ ኣምላኽ ምሳና እዩ። ኣብ ሓድሽ ኪዳን ኣምላኽ ምሳና እዩ። ኣይሓድገካን፣ ዕሽሽ ከቶ ኣይብለካን ኢሉ እሞ፣ ንብረትኩም ብዘይ ፍቕሪ ገንዘብ ይኹን፣ በቲ ዘለኩም ዕገቡ ኢልዎም ንሰብ እብራውያን። ነቶም ገንዘብ ደይብሎም፣ ነቶም ገንዘቦም ዝተመንጠሉ፣ ነቶም ሃብቶም ዝተገበተ፣ ነቶም መሰሎም ዝተዓደጉ፣ ነቶም ኣብ ከቢድ መከራ፣ ኣብ ከቢድ ድኽነት ዘለዎስ እንታይ ኢልዎም? በቲ ዘለኩም ዕገቡ። ብክርስቶስ ተደይ ዓጊብካ ብዝኾነ ነገር ኣይትዓግብን ኢኻ። ወዲ ክትወልድ እያ፣ ንሱ ድማ ንህዝቡ ካብ ሓጢኣቶም ከድሕኖም እዩ። ኢየሱስ የድሕን እዩ። እቲ ሓቀኛ ፈውሲ፣ ዘለዓለማዊ ፈውሲ፣ ኣብ ምድሪ ጥራሕ ዘይኮነስ ስጋብ ሰማይ ፈውሲ፣ የሱስ በዓል ናዝሬት እዩ። ኣረ ኢየሱስ ጎይታ እዩ። ኢየሱስ ወዲ ኣምላኽ እዩ። ክብሪ ንእግዚኣብሔር ይኹን። ምድሓን፣ ምድሓን ማለት እንታይ ማለት እዩ? ዝነበረካ ትፈልጦን ደይትፈልጦን፣ ዝተሰወረን ዝተገልጸን፣ ሰብ ዝፈልጦን ደይፈልጦን፣ ካብ ኤ ስጋብ ዘድ ዘሎ ሓጢኣት ብምሉኡ ይሓድገልካ። ገሊኡ እስኻ ከማን ደይኮንካስ ካብ ኣዳም ዝጀመረ እዩ። ብሄረዲቲ ዝመጸ እዩ። ንሱ ይሕደገልካ፣ ደሓር ድማ እንታይ ኸውን? መሊስካ። ሕጂ ሓንሳብ ሓንሳብ ከምዚ ሓዚንኩም ኣለኹም፣ ምሽ ሓቀይ? ተነሳሕ ክትበሃል ከለኻ፣ እንታይ ተመሊሰ ክምለሶ እንዴ? ተመሊሰ ክገብሮ እንዴ? ተመሊሰ ክወድቕ እንዴ? ከም ዝወድቕ እናፈለጥኩስ ክንሳሕ ኣይንሳሕን እየ ትብል። ግን እግዚኣብሔር ድማ ተመሊስካ ድማ ከይትወድቕ ውሕስነት ህበካ፣ ጸጋ ጸገብ ይገብረካ። ኣታ ኣሜን በል፣ ትሕሸካ ኣሜን በል። እስከ ዓዊልኩም ኣሜን። እዚ እዩ ምድሓን፣ ፉል ፓኬጅ፣ ሙሉእ ምድሓን። ንጸሊ። ቅዱስ እግዚኣብሔር ኣምላኽና ነመስግነካ ኣሎና። ዓቢ ኣምላኽ፣ ስልጡን ኣምላኽ፣ ኣብ ዝረአ ጎይታ፣ ኣብ ዘይረአ ጎይታ፣ ኣብ ዝጸልመተ ጎይታ፣ ኣብ ሽግርና ጎይታ፣ ኣብ ደይተፈትሐ ሕንቅል ሕንቅሊት ጎይታ፣ ኣብ ሃብትና ጎይታ፣ ኣብ ስእነትና ጎይታ፣ ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ፣ ኣብ ዝረአ፣ ኣብ ዘይረአ፣ ኣብ ዝተሰወረ፣ ኣብ ዝተገልጸ፣ ኣብ ኩሉ ጎይታ ነመስግነካ ኣሎና። ክብሪ ኩሉ ንህበካ ኣሎና። ንባርኸካ ኣሎና። ነዕብየካ ኣሎና። መንፈስ እግዚኣብሔር ብኣይ ተዛረበ፣ ቃላት እውን ኣብ ልሳነይ ነበረ ተባሂሉ ከም ተጻሕፈ፣ ብባርያኻ ሓሊፍካ ንህዝብኻ ክትመክር፣ ክትምዕድ፣ ክትዛረብ ብሽም የሱስ ክርስቶስ ናዝራዊ ጽሊ ኣለኹ። ብነገር ኩሉ እስኻ ልዕል በል። ንኣልባብ ነፍሲ ወከፍና ተዛረበና ኮታ። ብነገር ኩሉ በይንኻ ልዕል በል። ብሽም የሱስ ኣሜን። ኢየሱስ ክርስቶስ ወዲ ኣምላኽ እዩ። ወዲ ክትወልድ እያ፣ ንሱ ኸዓ ንህዝቡ ካብ ሓጢኣቶም ከድሕኖም እዩ። ስሙ ድማ የሱስ ክትብሎ ኢኻ። እስከ ዓው ኢልኩም የሱስ በሉ። የሱስ በሉ። ነፍሲ ወከፍ ስም እግዚኣብሔር ዝጽውዕ ዘበለ ክድሕን። ኣታ ኣሜን፣ ኣሜን። ብዘይክኡ ክጽዋዕ ዘለዎ ስም የለን። ክብሪ ንእግዚኣብሔር ይኹን። ብምሕረቱ ንድሕን፣ ብምሕረቱ ነገልግል፣ ብምሕረቱ ንዝምር፣ ብምሕረቱ ንጽሊ፣ ኩሉ ብጸግኡ። ክብሪ ንእግዚኣብሔር ይኹን። ካባኻ ዝኾነ እንታይ ኣሎ? ምንም። ንኽድሕን እንታይ ኣዋጺኻ ኢሎምዎ ንሓደ ስኒ ሓጢኣት ኢልዎም። ንሳ ትፈልጥ። ንኽድሕንሲ እንታይ ኣዋጺኻ? እንታይ ኮንትሪቢሽን ጌርካ? ኣነ እወ ዓመጽ፣ ሓጢኣት፣ ኣበሳ፣ እሱ ከም ዝነበረኒ እየ ትፈልጥ። እግዚኣብሔር ግን ብምሕረቱ እንታይ ገይሩ? ኣድሒኑኒ። ቀሊል ነገር ኣይኮነን። ኣምላኽ ዝተመስገነ ይኹን። ስለዚ ሎማዓንቲ እንሪኦ ኣርእስቲ ሙሉእ ምድሓን ኣድሒኑና እንተ ደኣ ኮይኑ፣ መጽሓፍ ቅዱስ ክዛረብ ከሎ ከምኡ እዩ ዝብለና። ክብሪ ንእግዚኣብሔር። ሙሉእ ምድሓን እዩ ድሒኑና። ዝተረፈ ወላ ሓደ ነገር የለን። ናይ ዝሓለፈ ግዜ ገለ ገለ ገለ፣ ሓደ መዓልቲ ሂሮሺማን ናጋሳኪን ብኣቶሚክ ቦምብ ድዩ ወላ ኒውትሮን ቦምብ ድዩ ወላ ብገለ ዓይነት ቦምብ ገይሩ ስጋብ ሕጂ ዓሸርኡ ዘሎ ኣብ በዓል ጃፓን፣ እቲ ነታ ጃጓር ድያ ኣብቲ ግዜ እቲ ዝነበረት ደብዳቢት ነፋሪት ከይዱ ኮፍ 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 ኣቢሉሎም፣ ኩንታላት ኣቢሉ መዓት ህዝቢ ዝቐተለ፣ ኣነ ፈቓድ መንግስተይ እየ ገይረ፣ ኣነ ግን ጎይታ የሱስ ክርስቶስ ከም ናይ ውልቂ መድሓኒየይ ተቐቢለ ከም ዝደሓንኩ እየ ዝፈልጥ ኢሉ። ገለ ገሌና እኮ ብምድርን ብሰማይን ደኽስሰና ቁጽሪ ደይብሉ ኣበሳ ክንሓስቦ ከለና ንገዛ ርእሱ ሽምቅቕ ደብለና። ንኹሉ ግን እንታይ ደድልዮ? እስከ የሱስ በሉ። እስከ የሱስ በሉ። ምንም በቃ የሱስ ስለ ዝተቐበልካ ጥራሕ፣ እዚ መድሓኒ እዚ ኣብ ልብኻ ስለ ዘእተኻዮ፣ ልብኻ ንዕኡ ስለ ዝሃብካዮ፣ ክብሪ ንእግዚኣብሔር ይኹን። ብኡ ድሒንካ። መጽሓፍ ክዛረብ ከሎ ኣብ ቲቶ ካልኣይ ምዕራፍ፣ ጸጋ ኣምላኽ ተገሊጹ ንኹሉ ሰብ ድማ ምድሓን ኣምጺኡ። እቲ ብሩኽ ተስፋ ናይቲ ዕዙዝ ኣምላኽናን መድሓኒናን የሱስ ክርስቶስ ምግላጽ ክብሪ እንዳተጸበና፣ ግፍዕን ዓለማዊ ትምኒትን ክሒድና፣ ኣብዚ ምድሪ እዚ ብጽድቂ፣ በምልኾ፣ ብጥንቃቐ ክንነብር ይምህረና ኣሎ ይብል። ክብሪ ንእግዚኣብሔር ይኹን። ስለዚ እስኻ ጸጋ ጸገብ ተደኣ ኾንካ፣ ሓይልኻ ተኣማሚነ፣ ወይ ድማ ናትካ ቅልጽምካ ተኣማሚነ፣ ወይ ተመኩሮኻ ተኣማሚነ፣ ወይ ተመኩሮኺ ተኣማሚነ ደይኮነ፣ ሕጂ ነቲ ኣባኻ ደሎ ኣምላኽ ደሃበካ ጸጋ ተኣማሚነ፣ ሓደ ቃል ክዛረብ ደልየ። ሓደ ቃል ክዛረብ ደልየ። ንሱ ድማ እንታይ እንድሕር ደኣ ኢልና፣ ኣድላይነት ግብሪ ጽድቂ ኣብ ክርስትያናት። ኣባኻ፣ ኣባኺ፣ ኣባኻ፣ ኣባይ። ግብሪ ጽድቂ ሲ ኣብ ክርስትያናት። ሕጂ ግብሪ ጽድቂ ክበሃል ከሎ፣ ሰብ ብእምነት ብየሱስ ክርስቶስ። ሕጂ ብዛዕባ ጽድቂ ሕቶ ዝበሃል ነገር የለን። ምኽንያቱ መጽሓፍ ቅዱስ ክዛረብ ከሎ ሰብ ብእምነት ብየሱስ ክርስቶስ እምበር ብግብሩ ዘይድሕን ስለ ዝኾነ፣ ንሕና ድማ ብግብርና ሓጢኣተኛታት ምዃንና ስለ ዝተረድኣና፣ ብግብሪ ደይኮነስ ብእምነት ምእንቲ ክንድሕን ብክርስቶስ የሱስ ኣመንና ኢሉ ሃዋርያ ጳውሎስ ኣብ ገላትያ 2ይ ምዕራፍ ክዛረብ ከሎ። ክብሪ ንእግዚኣብሔር ይኹን። ንጴጥሮስ ትዝክሩ እንተ ደኣ ኾንኩም፣ ኣብ ኣንጾክያ ምስ ተኸሰሰ ክገንሖ ከሎ ዝተዛረቦ እዩ። ንሕና ብተፈጥሮና ብባህሪና ካብ ኣህዛብ ኣይኮናን፣ ካብቶም ሓጢኣተኛታት ኣይኮናን፣ ካብቶም ኣኽላባት ዝበሃሉ ኣይኮናን፣ ኣይሁድ ኢና። ግን ወላ ኣይሁድ እንተኾና፣ ወላ ሕጊ ተሃለወና፣ ወላ ሙሴ ተፈለጥናዮ፣ ሰብ ብእምነት ብየሱስ ክርስቶስ እምበር ብግብሪ ሕጊ ዘይድሕን ስለ ዝኾነ፣ ንሕና ድማ ምእንቲ ክንጸድቕ ኢልና ብክርስቶስ የሱስ ኣሚንና ኢሉ። እስከ ኣሜን በሉ። ኣሜን፣ ኣሜን በሉ እቱም ሰባት። እንታይ ትብል ኣፖስትል መዓሪ ብዝመጽእ? ዝኣሜንኩም ስኒ ይብል እሞ ደሓን ኣይብላኒ። ክብሪ ንእግዚኣብሔር ይኹን። ስለዚ እንታይ ክብል ደሊ መሲልኩም? እንተ ደኣ ድሒንና እንድሕር ደኣ ኮይና፣ ምኽንያቱ ሓደ እኳ ብክርስቶስ ተዳልዮ ንዓኣቶም እንታይ ኩነኔ የብሎምን እዩ ዝብል። ዎችማን ብዛዕባ እዚኣ ክዛረብ ከሎ ኩነኔ የብሎምን ማለት እንታይ ማለት ድዩ? ይብል። ፓወርፉል እዮም ማለት እዩ። ፓወርለስ ኣይኮኑን ማለት እዩ። ንስኻ ፓወርፉል ኢኻ። እቶም ትርፊ ጸጋን ውህበት ጽድቅን ዝተቐበሉ ኣብ ህይወት ኣዝዩ ብዙሕ ይገዝኡ እዮም። ሓጢኣት ኣይመልከካ፣ ሓጢኣት ኣይገዝኣካ፣ ርኽሰት ኣይገዝኣካን። ንስኻሲ ትስሕቆ ትገዝኦ ማለት እዩ። ኣብ ህይወት፣ ኣብ ናብራ ብዙሓት ደሳቕዮም። ወይ ኣነ ምጉዱር ሰብ ካብዚ ናይ ሓጢኣት ስጋ መን ከውፀኒ ድብሎ፣ ንስኻ ግን ተናጊፍካ። ክብሪ ንእግዚኣብሔር ይኹን። ስለዚ ኣብ ዓለም ሓደ ቋንቋ ኣሎ፣ ምሽ ሓቀይ? ሰብ ከመይ ገይሩ ብዘይ ሓጢኣት ይመላለስ? እዞም ሰባት እዚኣቶም ቸርች ንኸይድ ኣለና እናበሉ ገዛ ዓዓጾም ገለ ነገር እዮም ዝገብሩ ኢሎምና ኣይበሉናን። ሓቀይ ምሽ? ተዓሊሉልና፣ ተዘሪቡልና፣ ተወሪልና። ኣባና ድማ ብግምጥልሽ እዩ። ኣባና ድማ ብግምጥልሽ እዩ። እንታይ ኣባና ከ እንታይ ይበሃል? ኣብ መጽሓፍ ቅዱስና እንታይ ይብል? ንሕና ካብ ሓጢኣት ድሞትና ከመይ ጌርና ሓጢኣት ንገብር? ኣታ ኣሜን በል። ካብ ሓጢኣት ድሞትና፣ ሓጢኣት ኣይኮነን ሞይቱ። መን እዩ ሞይቱ? ንሕና ሞይትና። ልክዕ ጎይታ የሱስ ክርስቶስ ምስ ተቐበለ ሓደ ሰብ ናይ ድሕነት ምስ ተማሃረ ገለ ናይ ምድሓን እንድሕር ደኣ ኮይኑ ድሒኑ እንድዩ። ሓደ መዓልቲ ንሓንቲ ክጥመቕ፣ ጽባሕ ሰንበት፣ ቀዳም መዓልቲ ኢና ነጥመቕ ነርና። ቀዳም ክንጥመቕ ኢና ገለ ምንታት ምስ በልኳ፣ ኣነስ እቲ ዳሕወይ ይጽንሓለይ ኢላትኒ። ሕራይ፣ ቀዳማይ ጥምቀት ሓሊፋ፣ ካልኣይ ጥምቀት ሓሊፋ፣ ኣብ ሳልሳይ ጥምቀት ምስ፣ እንታይ እቲ ጉዳይ ኢለያ። እንዲ ኣጋጣሚ እንዲ ደይጥዕመኒ እናኾነ፣ ያላ ኪዲ፣ ኪዲ እተዊ፣ ኣብቲ ኣውቶቡስ እሞ እተዊ ኢላ ኣትያ፣ ሽዑ ከይዳ፣ በቃ ተኣሽሙ ኮይና፣ በቃ ግን እኮ ገለ ትብል ቀጨውጨው። ኣነ ሕጂ ይቕሬታ ግበሩለይ፣ ምናልባት ገለ ደኾን ከምዚ ወርሓዊ ጽግያት ደሃሊዋ ተሰኪፋ ትኸውን፣ ደሓን ወላ ድሕሪት ከጠምቐኪ እየ ገለ ምንታት። እሞ ኸዓ ኣብ ባሕሪ ኢና ንጥመቕ ገለ እናበልኳ፣ ደይተረድኣካ ነገር ኣሎ ኢላ። ዋ፣ ተደይ ተዛሪብክና ከመይ ገይሩ ክርድኣኒ? ተዛረብኒ ክርድኣኒ። ደሓር እቲ ደሐጉስ ነገር ተጠሚቓ፣ ሰሙን ገለመንታት ገይራ፣ ክልተ ቅነ ገለመንታት ምስ ገይራ፣ ቴዲ ሓወይ ትብለኒ፣ ኣቤት፣ ስዋ እኮ ገዲፈ እየ ትብለኒ። ኣነ ኸ ስዋ ትሽቅጥ እዩ ድመስለኒ። ስዋ ትሽቅጥ ነርኪ ዲኺ ብላ። ኣይኮነ፣ እንታይ ደኣ? እዞም ኩሎም ገዛውቲ ኣነ ስዋ ከም ድሰቲ ደይፈልጥ ሰብ የለን። ብምሉኡ እዚ ገዛውቲ እዩ ኣነ ስዋ ከም ድሰቲ። ስለዚ ዝኾነት ትኹን ሰበይቲ ኣብ ገዝኣ ስዋ ጸሚቓ መጀመርታ ዕሽራ ናባይ ናብ ገዛይ ብራኳ ገይራ ትሰደለይ። ሕጂ ኸኒ፣ ሕጅስ ረሳሕ ማይ ኮይኑ ተሰሚዕኒ ኢላትኒ። ሕጂ ስዋ ኣይኮነን ሞይቱ፣ ንሳ እያ ካብ ስዋ ሞይታ። ኣታ ኣሜን በሉ። በቃ ስዋ ኣሎ ኣብቲ ገዛውቲ፣ እተን ደቂ ገዛውቲ ኣለዋ፣ ጓይላ ኣሎ፣ ጭፈራ ኣሎ። ግን ንሕና ምስ ሞትና ጭፈራ፣ ቀደም ህይወትና ዝነበረ፣ ደሓር እንታይ ይኸውን? ሕጂ ኸ መን ይድርብሽ ተሉ ኢና? እስከ ጓይላ ረብሻ ድኾነኩም። ስለ ዘን ኣእዳው እዚአን እግዚኣብሔር ስምካ ይባረኽ። ክብሪ ንእግዚኣብሔር። ስለዚ እንታይ እየ ክብል ደልየ፣ ኩሉ ግዜ ሕጂ ብፍላይ ኣብዚ 21 ዘመን ጸጋ ከምቲ ዝግባእ ስለ ደይንጥቀመሉ ዘለና፣ ደሕምየና ብዙሕ ነገራት ስለ ዘሎ፣ ቅልጥፍ ቅልጥፍ ኢለ ሸውዓተ ነጥብታት ክነግረኩም እየ። እንታይ ማለት እዩ? ኣድላይነት ግብሪ ጽድቂ ኣብ ክርስትያናት። ድሒነ ኢኻ ትብል፣ ጽቡቕ። ድሒነ እየ ክትብሊ ጽቡቕ። ኣነ ባይዘወይ ጻድቕ እየ እንድሕር ዳ ኢልና ሓደ ሰብ ኣይስንብድን እየ። ኣብ ማእከልና እውን በዚ ደሰንብዶ ሰብ የለን። ምኽንያቱ ጽድቂ ብእምነት ብክርስቶስ የሱስ ንዝኣምኑ ኩላቶም ብነጻ ከም ድወሃብ ስለ ንፈልጥ። እዚ እንድሕር ዳ ዘይተረዲእካ ሮሜ ሳልሳይ ምዕራፍ ኬድካ ምንባብ እዩ። ካብ ቀዳማይ ጀሚርካ ስጋብ ሓምሻይ ምዕራፍ። ክብሪ ንእግዚኣብሔር ይኹን። ሽዑ ብ ሻድሻይ ምዕራፍ እንታይ ድብለካ? ጸጋ ምእንቲ ክበዝሕ ስኒ ኣብ ሓጢኣት ዶ ንጽናዕ እዩ? ያ ኣይፋልና፣ ንሕና ካብ ሓጢኣት ድሞት። እስከ እዚ ኣዋጅ እዚ እሞ ክትእውጅዎ ኢኹም። ኣነስ ከበሉ ካብ ሓጢኣት ዝሞትኩ ከመይ ገይረ ኣብኡ ይነብር? ከመይ ገይረ ኣብኡ ይነብር ማለት፣ ሕጂ ከመይ ገይርና ኣብኡ ንነብር ማለት፣ ሓጢኣት ፍጽም ኣይንገብርና ማለት እኳ ኣይተስምዕና፣ ክንጋገ ንኽእል ኢና፣ ግን ሓጢኣት እንጆይ ኣይንገብሮን ኢና። እዚኣ ጽባሕ ንግሆ ድማ ሓጢኣት ምስ ገበርኩም፣ በዓል ቴዲ እኮ ፍሉይ ሓጢኣት ዘይገብሩ ሰባት እዮም። ኣነ ሓጢኣት ገይረ ኢልካ ድማ ከም ኣዳም ድማ ከይትሸቡብ፣ ተሽክዕ ከይትውዕል። ድምጽኻ ኣብ ገነት ክመላለስ ሰሚዐ፣ ጥራየ ድማ እሞ ተሓባእኹ። ናይ ኣዳም መንፈስ እዚ ሎማዓንቲ ወቕዖ ኣለኹ። የሱስ ጎይታ እዩ። ክብሪ ንእግዚኣብሔር ይኹን። ስለዚ ግብሪ ጽድቂ ብግብሪ ትፈልጡ ኢኹም። ዓለም እምነትና ኣይትፈልጦን እያ። እዚ ብዓለም፣ ዓለም ኣይትፈልጦን እያ። መጽሓፍ ቅዱስ ከምዚ ይብለና፣ ረኣዩ ውሉድ ኣምላኽ ክንበሃል፣ እዚ ኣቦስ ከመይ ዝበለ ፍቕሪ ሃበና፣ ከምኡ ድማ ኢና። ስለዚ ዓለም ንዕኡ ኣይፈለጠቶን እሞ፣ ንዓና ድማ፣ ንዓና ድማ፣ ንዓና ድማ ኣይትፈልጠናን እያ። ሕልፍ ክትብሉ ከለኹ፣ እዚኣ እኮ ጓል ኣምላኽ እያ ኢሎምኹም ዝፈልጡ ሰባት ኣለዉ? ወይ ንዓኻ፣ እዚ እኮ ወዲ ኣምላኽ እዩ ድብለካ ሰብ ኣሎ ድዩ? ኣይኮነን ወዲ ኣምላኽ ክብሉኻ፣ ኣቦኻ ጸዊዖም ከማን፣ ወዲ እከለ ክብሉኻ፣ ንእከለ ክፈልጥዎ ኣለዎም። እንደይፈልጥዎ እንድሕር ደኣ ኮይኖም፣ ገለገሌና ያው ፎርጆ ከምኡ ንገብር ኢና። ኩስቶ፣ ኩስቶ እንድሕር ደኣ ተባሂሉ፣ "ይህ ጓል ኩስቶ" ንብል ኢና። ግን ንኩስቶ ኣይንፈልጦን ኢና። ከም ዓርክና ጌርና ንጽውዕ። እዚ ኖርማል ማለት፣ ፍሽኽ ንኽነብል ስለ ንደሊ እዩ። ግን ንኩስቶ ዘይትፈልጦ ጓል ኩስቶ ክትብል ኣይትኽእልን ኢኻ። ልክዕ ከምኡ ድማ ዓለም ግን ሓንቲ መዓልቲ ክትፈልጠና ኣተኣሜን በሉ። ሓንቲ መዓልቲ ማለት ክርስቶስ ክመጽእ ከሎ ኣይኮነን። ከይመጽእ ከሎ ትፈልጠና ትኽእላ። ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ፣ ብምንታይ? ብግብሮም እስከ በሉ። ብግብሮም። ብግብሮም ተራእዮም። ስለዚ ግብሪ ጽድቂ ኣገዳሲ እዩ ማለት እዩ። እግዚኣብሔር ይመስገን። መጀመርያ ንምንታይ ግብሪ ጽድቂ የድሊ እንድሕር ደኣ ንኸምኡ ተጸዊዕና ኢና። እስከ ጻውዒተይ ኢልኩም ጸሓፉ ቁጽሪ 1። ጻውዒተይ እዩ። ንኸምኡ ተጸዊዕኻ ኢኻ። ጻውዒትካ እዩ። ብግብሪ ኣይትድሕንን ኢኻ። ባይ ዘ ወይ፣ ንኽትጸድቕ ኢልካ ድገበርካላ መዓልቲ ብረታዊ ቃልሲ ኣንጻር እግዚኣብሔር ጀሚርካ ኣለኻ ማለት እዩ። ኣይሰልጠካን እዩ። ኣይሰልጠካን። ንኽትጸድቕ ኢልካ ድኾነ ሰናይ ንግሪ ትገብር ተደኣ ኣለኻ ኮንካ፣ እዚ ንእግዚኣብሔር ጸርፊ እዩ። እቲ ኣብ መስቀል ደፍሰስካለይ ደምካ፣ እቲ ንዓይ ድሞትካለይ እኹል ስለ ደይኮነ፣ ንእሽተይ ነገር ክውስኸላ ዝበልካላ መዓልቲ፣ ኩለን ኢኻ ክትከስረን። ኣብኡ ድምልኣሉ ነገር የለን። ኣብ ክርስትና ሓንቲ ነገር ኣላ። ኣብ ፕሮቴስታንት እምነት ሎማዓንቲ ድመጻኹም እንተ ኣለኹም ከግህደልኩም ኣለኒ። ትፍልልይና። እምነት ተደመሮ ዜሮ ይኸውን ጽድቂ። ኣታ ኣሜን። እስከ ብእምነት ጥራይ እየ ጸዲቐ ትብሉ። ሓጊዘዮ እየ ንእግዚኣብሔር ትብሉ ድማኒ። ንስኻትኩማ ሓጊዘዮ እየ ገለ ነገር ትብሉ። ክትሕግዞ ኣይትኽእልን ኢኻ። እግዚኣብሔር እውን እኮ ሓግዙኒ ክሕግዘኩም እዩ ዝበለ ዝበለ፣ እዚ መጽሓፍ ምሳሌ ናይ ሓበሻ እዩ። ናብ መጽሓፍ ቅዱስ ሓግዙኒ ክሕግዘኩም ኢሉ ዲታ። እንድሕር ኣንቢብኩም ኣይትሕቡለይ። ምሽ ነግረኩም እየ ኣነ ድፈልጣ ከይበቐኩም ምሽ ነግረኩም። ንስኹም ድማ ኣይትሕቡለይ። ኣነ ተጠፋእኹ እንታይ ትረኽቡ? ንገሩኒ። ስለዚ ናይ መጀመርያ እንታይ እንድሕር ደኣ ኢልኩምኒ? ሮሜ 1:5 እንታይ ኣትም? ሮሜ 1:5 ከምዚ ይብል፣ ከንብበልኩም። ስለ ስሙ ድማ ኣብ ኩሎም ኣሕዛብ ምእዛዝ እምነት ክንተክል። እምነት ጥራሕ ኣይኮነን፣ እዙዝ ትውልዲ። ኣታ ኣሜን። ስለዚ እዙዝ ትውልዲ ክንተክል ጸጋን ሃዋርያነትን ተቐበልና ኢሉ። እግዚኣብሔር ይመስገን። እዙዝ ክትከውን ኢኻ ተጸዊዕኻ። እዝዝቲ ክትኮን ኢኻ። ኣማኒ ማለት እዙዝ ማለት እዩ። ምእዙዝ ማለት እዩ። ንኽጸድቕ ኢሉ ይኮነ፣ እንታይ ደኣ? ስለ ዝጸደቐ። እንታይ ማለት እዩ? ሓደ ተራፊክ መኪና ጠጠው ደብል፣ እ? ወይ ድማኒ ባቴንቲ ድሓትት፣ ቦሎ ድርኢ፣ ድቐጽዕ፣ ተጸጋዕ ድብል፣ ኪድ ድብል፣ ጠጠው በል ድብል ተራፊክ ስለ ዝኾነ እምበር ተራፊክ ክኸውን ኢሉ ኣይኮነን። ብርግጽ ኣብዚ ገዛውትና ሓደ ህገ ወጥ ተራፊክ ኣሎ። በዚ ኣንጎሎ እንድሕር ደኣ ኸድኩም ርኢኹሞ፣ በዚ ጠጠው ብል፣ ፋም ብል፣ እሱ ተራፊክ ንክኸውን እዩ ድጽዕር። እቲ ግን ተራፊክ ስለ ዝኾነ እዩ ጠጠው ደብል። ንስኻ ንኽትጸድቕ፣ ባይ ዘ ወይ ኩሉ ሃይማኖታት ኣብ ትሕቲ ሰማይ ደሎ ዳርጋ 99% ሙስሊም እንድሕር ደኣ ኸድካ ርኢኻዮም፣ ሓሙሽተ ፒላርስ ኣለዎ ኣብ ሙስሊም ይበሃል። ንሱ ድማ እንታይ እንድሕር ደኣ ኢልና፣ ዘካ ከውፅእ ኣለዎ ሓደ እስላማይ፣ ሮመዳን ክፀውም ኣለዎ፣ ሕጃ ክኸይድ ኣለዎ፣ at the same time ድማ ሶላት ክገብር ኣለዎ ሓሙሽተ ግዜ መዓልቲ፣ ሓሙሽተ ግዜ ኣብ መዓልቲ ሶላት ክገብር ኣለዎ። ሓምሸይቲ ድማኒ ገለ ነገር ኣላ፣ ሕጃ፣ ኖ፣ እዚ ጅሃድ ክገብር ኣለዎ። ኣስላማይ እዚአን ኣብዚ እዩ ድተተኽለይ። እዚ ኩሉ ጌርካዮ፣ እወ፣ ግን ክትጸድቕ ዲኻ እንድሕር ኢልካ እንታይ ድብለካ? እንሻኣላህ እብለካ። እንታይ ማለት እዩ? ኣምላኽ እዩ ዝፈልጥ ማለት እዩ። ትፈልጡ ዲኹም? ኣቦታትና፣ ኣዴታትና ንግደት ድገብሩ፣ ስዋ ድጸምቁ ንእግዚኣብሔር ኮነ ኢሎም ክሕርቕዎ ኣይኮነን፣ ክዕጎሰሎም። ናይ ኪዳነ ምህረት፣ ናይ ማርያም፣ ናይ ኣረጋዊ፣ ናይ ተክለ ሃይማኖት፣ ናይ ኩሎም ድገብሩ ንምንታይ እዩ? እንታይ ኢኻ ደሊኻ? ክጸድቕ እዮም ድብለኻ። ንስኻ ግን ድሒንካ ጉዕዞኻ ጀሚርካዮ፣ ዓው ኢልካ ኣሜን በል። ድሒንካ ጀሚርካዮ። ነገሩ እቲ ሽግር እንታይ ድዩ መሲልኩም? ጽድቂ ንዘይንፈልጦ፣ ጽድቂ ንዘይንደሊ ንዓና እዩ እግዚኣብሔር ሂቡና። ገሊኦም ድማ ጽድቂ እናደለይዎ፣ ጽድቂ ሃረር እናበልዎ፣ ጽድቂ ተሓቢእዎም። ነዚ ሃዋርያ ጳውሎስ ትግርም ምስ ኣበሎስ፣ ኣቱም ሰባት ኣብ ጻውዒትኩም እሞ ተመልከቱ፣ ብዙሓት ጠቢባን፣ ብዙሓት ለባማት፣ ብዙሓት ደለይቲ ኣይተጸውዑን። ነገር ግን ንዓና ነቲ ጥበብ ናይ ጠቢባን ከንቱ መታን ክገብሮ ኢሉሲ ዕሽነት ናይዚ ዓለም መሪጹ። ስለዚ ኣድሒኑካ። እስኪ ኣድሒኑኪ። እስኪ ኣድሒኑካ። ስለዚ ንምንታይ መጽሓፍ ቅዱስ ከም ዝብለና ዘሎ እንዳ ምእዛዝ እምነት ክንተክል። ኣማኒ እዩ ግን ኣይእዘዝን እዩ። ቋንቋ ናይ ምሽ ሓቀይ እዚ ኣማን ዳ ኣማኒት እኳ ግን ኣይትእዘዝን እያ። ንያዕቆብ ኬድካ ንገሮ እየ ድብላ ኣነ። ንያዕቆብ ኬድካ ንገሮ። ንያዕቆብ ኬድካ ኣማኒት ዳ ኣማኒት እኳ ኣይትእዘዝን እያ። እምነት እንድሕር ደኣኒ ተግባር ደይብላ ሓሶት እያ ኢሉለካ። እዚ ሰብ እዚ ኣማኒ ኣማኒ እዩ ዝፃወት ዘሎ። እዛ ሰብ እዚ ኣማኒት ኣማኒት እያ ትፃወት ዘላ። ጴንጠ ጴንጠ ትፃወት ኣላ ማለት እዩ። ስለዚ እዚ እቲ ሓቂ፣ ክብሪ ንእግዚኣብሔር ይኹን። ኣብታ ቲቶ ዘንበብኩልኩም ቲቶ ካልኣይ ምዕራፍ ካብ 11 ስጋብ 13፣ እስኹም ኣንብቦ። ምኽንያቱ ዓንቶ ኣብዚ ተዛሪብያ 14 ከንብበልኩም እየ። የሱስ ክርስቶስ ካብ ዓመፃ ዘበለ ምእንቲ ሓራ ከውፀና፣ ዓመፅቲ ኮይና መታን ከይንቕፅል ማለት እዩ። ኣታ ኣሜን። ዓመፅቲ ኮይና መታን ከይንቕፅል ሓራ ምእንቲ ከውፀና ንርእሱ እውን ንሰናይ ግብሪ ዝቐንእ ገንዘቡ ዝኾኑ ህዝቢ ምእንቲ ከዳሉ ኢሉ እዩ ነፍሱ በጃና ዘሕለፈ፣ ዋጋ ድኸፈለ፣ ኣኽሊል እሾኽ ኣብዚ ተኒጎም ድገበሩሉ፣ ደላገጹሉ፣ ዓይኖም ዓሚቶም ብጨርቂ ሸፊኖም መን እዩ ሃሪምካ እናበለ ንየሱስ እኳ እዩ። ኣይኮነን ንየሱስ፣ ንእንስሳ ኸማን ነብሲ ጻድቕ ይርሕርሕ። እሶም ግን ንየሱስ የላግጹሉ ነይሮም። ያኢ ነቢ ኢኻ እናጸፍዑ፣ እስከ መን ሃሪምካ ንገረና ብልዎ ነይሮም። ኩስታይ ሃሪምኒ ኢልዎም ሲ እንታይ እዮም ክጥቀሙ? እንታይ እዮም ክጥቀሙ? እዚ ኩሉ ናይ ውርደት ጸግዒ ዝረኣየ ጎይታ የሱስ ክርስቶስ እንታይ መታን ከሆ እዙዝ ትውልዲ፣ ዓመፃ ዝጸልእ ትውልዲ፣ ሓቀኛ ተግባሪ ትውልዲ መታን ክፈጥር ኢሉ እዩ። ኣሜን ዶ ብሎኽ? ክብሪ ንእግዚኣብሔር። ሓደ እኳ ከይምካሕሲ፣ ካብ ግብሪ ኣይኮነን እሞ ብእምነት ብጸጋ ኢኹም ዝደሓንኩም። እዚ ኣብዚ እስኻ በቃ ወዲእኻ ኢኻ። እዚ ባዕሉ ጎይታ እዩ ገይሩ፣ ወስኻ ኣይነበርካን፣ ኣብዚ ኣይነበርካን። እዚ ኸዓ ውህበት ኣምላኽ እምበር ካባኻትኩም ኣይኮነን ምስ በለ፣ ፍጡራቱ ኢና እሞ ኣምላኽ ክንመላለሰሉ ኢሉ ቀደም ዘዳለዎ ሰናይ ግብሪ ብክርስቶስ የሱስ ዝተፈጠርና ኢና። ኣሜን ብሩኻት። ንኸምዚ ኢና ተፈጢርና። ንኸምኡ ኢኻ ድሒንካ። ብኸምኡ ይኮንካ እንዲሒንካ፣ ብግብሪ ይኮንካ እንዲሒንካ፣ ግን ንሰናይ ግብሪ ኢኻ ድሒንካ። ድድሓነ እንድሕር ደኣ ኣሎ ኮይኑ እዚ ዓውደ ዓተር እዩ። ቀሊል እዩ በቃ። ክብሪ ንእግዚኣብሔር ይኹን። ዝሓለፈ ግዜ ንዘራረብ ነርና ሓቀይ? ጴጥሮስ ንዓ ተባሂሉ፣ ምሽ ንዓ ትብል ቃል መጺኣቶ ሓቀይ? ናይ ጴጥሮስ ሽግሩ እንታይ እንድሕር ደኣ ኢልና፣ ንዓ፣ ንዓ እናበለ ከይዱ ስጋ ፍርቂ ስኒ፣ ሽዑ ንፋስ ክሰምዕ ጀሚሩ። ንየሱስ ገዲፉ ካሊእ ክርኢ ጀሚሩ፣ ማዕበላት ክርኢ ጀሚሩ፣ ጥቓ ምጥሓል ድማ ግን ኣድሕነኒ ኢሉ ድማ ኣድሒንዎ። ክብሪ ንእግዚኣብሔር ይኹን። ሓንቲ ነገር ግን ንዓኻ ከስንቐካ ዝደሊ ካብዚ ክትማሃሮ ዘለካ፣ ስጋ ፍርቂ ደምፀካ ጎይታ ስጋ ፍጻሜ ከብፅሓካ እዩ። ስጋ ኣብዚ ደብፅሓኒ ጎይታ ስጋ ፍጻሜ ከብፅሓኒ ክትብል ክትክእል ኣለካ። ስጋ ሕጂ ድገደፍኩማ ሓጢኣት ኣሎ። ነገሩ ሓጢኣት ንሕና ይንገድፈና፣ ሓጢኣት ባዕሉ እዩ ድገድፈና ንዓና። መሪሩ ወይ ሃጥ ኢሉ ዝጠፍእ ካባና። ኣነ ክንደይ ወልፍታት እንዲ ነርኒ፣ ይገድፎ ይምለሶ፣ ይገድፎ ይምለሶ፣ ይገድፎ ይምለሶ። ሽዑ ኢድካ ኢኻ ተልዕል። ተማሪኹ ልበይ በኣኻ ምስ በልካ ሽዑ መሪርዎ። ሓደ መዓልቲ ሓደ ሰብ ረኺብኒ ስኒ፣ "ቴዲ ሓወይ ከምዚ ገዲፍካ?" ኢልኒ። እቲ ድገብሮ ዝነበርኩ ናይ ብሉይ ኪዳን ማለት እዩ። "ኣይገደፍኮን" ኢልኒ። "እንታይ ደኣ ንኸምኡ እናገበርካ ትመላለስ ኣለኻ?" "ኣይኮንኩን።" "እንታይ ደኣ?" "ባዕሉ ገዲፍኒ።" የሱስ ጎይታይ። ሎማዓንቲ ንየሱስ ክርስቶስ ኣብዛ ልብኹም ተዳንጊስኩሞ ውሽጥኹም ኩላ ከጸራርያ እዩ። ከላዕል ክጅምር እዩ። ግን ኣይተጥምይዎ ፕሊስ። ኣብ ልብኹም ምሽ ተቐቢልኩም ኣለኹም የሱስ? ኣይተጥምይዎ። ቃል ኣምላኽ ይፈትው እዩ፣ ኣምልኾ ይፈትው እዩ፣ ገለ ይፈትው እዩ። እዚ ክትገብር ከለኻ ክዓቢ ይጅምር፣ ዕንኪ ክብል ይጅምር፣ ሽዑ ከላዕል ይጅምር ኣቑሑት። ደይነ እዚ ናይ ኣቦይ ኣይኮነን። እዚ ድማ ሕሜት እዚ የሱስ ጎይታይ። ብመንፈሱ ኣብቲ ናይ ውሽጢ ሰብኩም ብሓይሊ ክትብርትዑ ማለት የሱስ ኣባኻትኩም ብርቱዕ እዩ ማለት እዩ። ኣጣዕመ ክብሪ ንኣምላኽ ይኹን። ብኻልኣይ ደረጃ እምነትና እንገልጸሉ ዝቐለለ መንገዲ ተግባርና እዩ። ሓደ ሰብ ምጽ ኢሉ ስነ ኣማኒ እየ እንተ ደኣ ኢልካ፣ ኦኬ፣ ጽቡቕ። ከም ዝረአ ኣለኒ፣ ከም ዝለኒ፣ በዚ ኣትዩ፣ በዚ ወፂኡ፣ ገለ ምንታ ጠራራ ኢልልካ። ኦ፣ ናይ ኣምላኽ ሰብ ረኺብ፣ ብዙሕ ስለ ድሸኻዕኩ ያነ። ሕጂ ሓያል ሰብ ረኺብና ኣለና ገለ ትብል። ጽንሕ ኢሉ ሽዑ፣ በቲ ከይዲ ድማ ንኮንትሮባንድ ክሰርሕ ትዳዲእካዮ። ተግባር ካብ ቃላት ንላዕሊ ዓው ኢሉ ዛረብ እንዲኹም ትብሉ። ባይዘወይ ነዚኣ ብእንግሊሽ በቃ ሸምዲደያ እየ። ወላ ካሊእ ABCD ወላ ተደይ ወፃ ኮን ነዚኣ ወፃ እየ። Action speaks louder more than words። ብራቮ ቴዲ፣ ክብሪ ንእግዚኣብሔር ይኹን። ተግባር ንቃላትካ ይገልጾ። ብተግባርካ እምነትካ ትገልጽ። ተግባርካ ሲ ይዛረብ እዩ። ምሽ ነጊረኩም ዝሓለፈ ግዜ ፓስተር ሃብቶም ነገረና፣ እ? ጭሕሙ ክላጭ ኢሉስ ከምዚ ገይሩ ስነ ዓፍራ ብዓፍራ ገይርዎ፣ ከምዚ ኣገይሩ ኣቢልዎ። ሕጂ መስኩር እዮም ተባሂሎም። ከምዚ ገይሩ ነቲ ኣኻራ ከምዚ እናሰዓለ፣ ሕጂ ተሞይትካስ ናበይ ከም ትኸይድ ትፈልጥ ዲኻ? ሕጂ ወንጌል ክሰብከለይ ኢሉ ይሓስብን እዩ። ተግባሩ እንታይ እዩ? ካራ እናሰዓለስ ሕጂ ተሞይትካሲ ተላቡ ዓይነት እኳ እዩ። ብሩኻ ዘርኢ ተግባርካ ጎረባብትኻ ፈልጥዎ እዮም። ተግባርኪ ኣዝማድካ ፈልጥዎ እዮም። ብፍላይ፣ ብፍላይ፣ ብፍላይ ንገዛኹም ነቲ ኣሕጉል ደበልካያ ኣዴኻ፣ ነቲ ኣሕጉል ደበልካ ጨጎርኡ ዘልዓልካሉ፣ ኣቦኻ፣ ንስኻ ወንጌላዊ ደይኮንካስ ባዕልኻ ወንጌል ኢኻ። ኣሜን በል። ወንጌል ኢኻ ስኻ። ኣንታ እዚ እኳ ተዓርዩ፣ እዚኣ እኳ ተዓርያ፣ ውቕዕቲ ቀርኒ ዝነበርኪ፣ ሂለለ ዝነበርኪ። ኣብዚ ላ እናበሉኺ በዚ ትኸይዲ፣ ኣብዚ ላ እናበሉኻ በቲ ትኸይድ ነበርካ። ኣረ ኢየሱስ ጎይታ እዩ። ኣታ ኣሜን እስከ በሉ። ንእግዚኣብሔር እስከ ክብሪ ምጽእሉ። ኣምላኽ የድሕን፣ የድሕን እዩ ኣምላኽ። ጤል ቀሪም ዝነበረት፣ እ? ኣድሕን ምስ ኣበላ ስኒ በጊዕ፣ በቃ በጊዕ። ኣምላኽ ዝተመስገነ ይኹን። እሱ እቲ ሓቂ። ስለዚ ተግባር ንምንታይ ኣድልዩ እንድሕር ደኣ ኢልና፣ ተግባር ካብ ቃላት ንላዕሊ እዩ ዝዛረብ። ገሊኦምን ገሊአንን እኮ ኣብዚኦም ኣባጊዕ። ንምንታይ ከምኡ ከም ድበልኩ ክነግረኩም። ማማ ሰጒጓትኒ ኢላ ሓንቲ መዓልቲ እከል ሽማ ጓል ኣብ ቸርች ከለና መጽያትና። ውይ፣ ፈተና ተጀሚሩ ኣሎ ማለት እዩ ገለ ኢልና ሰለስተ መዓልቲ ጽኒሕና በዓል ባባ ኣከለ፣ ባባ ኣከለ፣ ባባ ኣከለ ዝብሉ ከይድኩም ኣብጽሕዋ ምስ ኣዲኣ ተዓርቕዋ ኢለ ሰዲደዮም። እኸዱ ኣለውስ ካብታ ምሳና ዝቐነየት ጓል ንላዕሊ መንፈሳዊት ኮይና ዝጸንሐት መን እያ? ኣዲኣ። ብሩኻ ዘርኢ እግዚኣብሔር ሓራ ኣውጺእካ ማለት ጽድቂ ናይ ምግባር ሓርነት፣ ናይ ምቕዳስ ሓርነት። ሓጢኣት ደይከብደካ ሓራ ሰብ እዩ ገይሩካ እምበር፣ ናይ ሓጢኣት ሓርነት፣ ናይ ዓመፅ ሓርነት፣ ናይ ኮንትሮባንድ ሓርነት ኣይሃበና። ስለዚ ቁፅሪ 2 እንታይ እዩ? እሱ እዩ። ኣብ ግብረ ሃዋርያት 16 ከድኩም ረኣይዎ። ሓለቓ እሱራት ኣሎ። ሓቀይ? ንሃዋርያ ጳውሎስን ሲላስን እንታይ ተባሂሉ? ኣጽኒዕካ ሓልዎም ተባሂሉ። ተን ጥቕሲ ክነግረኩም እየ። ተን ጥቕሲ ክነግረኩም እየ። ኣየንብበኒ እየ። 16 ካብ 23 ስጋብ 34። ኣጽኒዕካ ሓልዎም ማለት ኣጽኒዕካ እሰሮም ማለት ምዃኑ ኣነ ኣይፈልጥን እየ። ኣጽኒዕካ ሓልዎም እዩ ተባሂሉ። ቀጥቂጦሞም እዮም፣ እኹል ሃሪሞሞም እዮም። እሱ ግን ከይዱ ኣጽኒዑ ምስ ጉንዲ ኣላጊቡ ኣሲርዎም። ነዚኦም ንጴንጠ ኣነ ክሕልው ክሓድር፣ ኣው ሽንክር ኣቢሎም ዲሓድር ኢሉ። እቲኣ ዝተፈጥረት ተኣምራት ትፈልጡ ኢኹም። ደሓር ለይቲ ምድሪ ከይዱ እንታይ ክገብር ጀሚሩ? ኣቱም ጎይተተይ ክድሕንስ እንታይ ክገብር ይግባኣኒ ኢልዎም። ከም ዝኣመነ ብምንታይ ፈሊጥኩም? እቲ ባዕሉ ደቑሰሎም ቁስሊ ባዕሉ ክሓጽቦም ጀሚሩ። ኣታ ኣሜን። ኣቑሳሎም ወሲዱ፣ ሕጸበልና ኣቑሳሎም ገለ ዝብል ኣሎ። ሕጸበልና ኢሎሞ ጳውሎስን ሲላስን ባዕሉ። ኣነ ነጊረካ እኳ እየ። ጀኒውን ኣማኒ እንተ ደኣ ኮንካሲ ደይ ምግባር ኣይትኽእልን ኢኻ። ደይ ምቕዳስ ኣይትኽእልን ኢኻ። ብጽድቂ ደይ ምምላስ ኣይትኽእልን ኢኻ። ፍትሓዊ ደይ ምዃን ኣይትኽእልን ኢኻ። ኣይትኽእልን ኢኻ። ኣይገብረካን እዩ። ገለገለ ሰብ እንታይ ድመስሎ መሲልኩም? ኣብ ሓደ ሃይማኖት ነይረ፣ ካብኦም ተቐኒሰ፣ ናብዚኦም ተደሚረ። ክድ! እዚ ሃይማኖት ኢኻ ቀይርካ። ህይወትካ ኣይኮንካን ተቐየርካ። ብዙሓት ሃይማኖቶም ዝቐየሩ ሰባት ኣለዉ ኣብዚ ቸርች። ሕጂ ሃይማኖትካ ክትቅይር ደይኮነ፣ ሃይማኖትካ ቀደም ስላሴ ትኣምን፣ ሕጂ እውን ስላሴ ኢኻ ትኣምን። ገለገለ ዓይነት ታቦታት ገለ ገዲፍካ ኣለኻ፣ which is ጽቡቕ። ግን ህይወት፣ ኣታ ህይወት እስከ በሉ። ህይወት፣ ህይወት ብመንፈስ እንተ ኣላትናስ ብመንፈስ ድማ ነመላለስ። እዚ እዩ ጎይታናን መድሓናን ኢየሱስ ክርስቶስ ካብ ሰማያ ሰማያት ወሪዱ መልክዕ ባርያ ሒዙ ናብዚ ዝመጸሉ ቀንዲ ምኽንያት እንታይ እንድሕር ኢልና፣ መጀመርያ ብዘይ ስራሕካ፣ ቆጠርከኝ እንደ ባለ ማዕረግ ሳልለፋ ምንም ሳላደርግ ምሕረት በዝቶልኝ በላዬ፣ ኧረ ቸር እኮ ነህ ጌታዬ። ሕጂ ሪኢኻ ኣለኻ፣ ከይሰራሕካ፣ ዝኾነ ነገር ከይገበርካ፣ ካብ ናይ ሓጢኣት ጎድፍ ኣልዕል ኣቢሉስ፣ ጻድቕ ኢኻ ኢሉካ። ዋት? ጻድቕ፣ ጻድቕ። ደቂ ዓዶም ንቅዱሳን ስድራ ቤቶም ንኣምላኽ። ሽዑ ሰማያዊ ፍልጠት ድማ ምልእ ኣቢልካ። ምኽንያቱ ክርስቶስ እሱ ጥበብ ኣምላኽ እዩ፣ ፍልጠት ኣምላኽ እዩ፣ መሊኡ ድማ ሕጂ ኣምባሳደር ኩን ኢልካ። ኣብ ጎድፍ ጎድፍ ክጻወት እየ እንድሕር ደኣ ኢልካ ሽግር እዩ እዚ። ሽግር እዩ። ስለዚ ተግባር ንምንታይ ደድሊ እንድሕር ደኣ ኢልና እምነትና ንገልጸሉ እንኮ መንገዲ ስለ ዝኾነ ክብሪ ንእግዚኣብሔር ይኹን። ሳልሳይ፣ ቅልጥፍ ቅልጥፍ ክብል እየ። ዘይኣመንቲ ሰናይ ተግባርና ሪኦም ንኣምላኽ መታን ከመስግንዎ። ባይ ዘ ወይ ብትምህርቲ ኣዳልየ ስለ ዘለኹ እዚ ተኸታታሊ ትምህርቲ ሓንቲ መዓልቲ ክንመሃሮ ኢና። በቃ እግዚኣብሔር እንታይ ይደሊ? ምስጋና ደሊ ካብ ህዝቢ። ነዚኣ እኳ ደዐሬ፣ ነዚ እኳ ደዐሬ፣ እዚ እኳ ጠባይ ድገበረ፣ እዚኣ እኳ ኣንታ ንገለገሌና እኮ ንፖሊስ ደሐጎልና እኳ ኢና። ፌሮ ኣሲሮሙን ኣይተረድኣና፣ ደኪሮሙን ኣይተረድኣና፣ ኣንፋሒኾሙን ኣይተረድኣና። ኣብ እንዳ ፖሊስ ሰብ ኣይእረምን እዩ። ባይ ዘ ወይ እንዳ ፖሊስ ማለት ኣጊደ ዝነግረኩም ኣነ። እንታይ ድገብር መሲልኩም? ሓደ ናይ ግሪምቢያለ ሰሪቑ ይኣቱ፣ ሓደ ድማ ናይ ኖቶ ሰሪቑ ይመጽእ። ናይ ኖቶ ማለት ናይ ለይቲ ስግረ ገዶብ ደይኮነ ስግረ ገዛ ገይሩ ገለ ሰሪቑ ይመጽእ። ኣብኡ 20 ዝኾኑ ሰረቕቲ ሽዑ እንታይ ይገብሩ? ተመክሮ ለዋወጡ። ሪሰርች ፔፐር ናይ ስርቂ ተማሂሮም ወጹ። ግዜ ስለ ደይብለይ እምበር ክንደይ ምስክርነታት ምመስከርኩልኩም ነይረ ብዛዕባ እዚ። ብርግጽ ኣምላኽ ረዲእኒ ሰሪቐ ኣይፈልጥን እየ። ደሓን ዝኾነ ኢድ እዩ ነይርኒ። ኣምላኽ ዝተመስገነ ይኹን። ያ ናይ ብሓቂ ማለት ሰሪሐ ደብል ነይረ ኣነ። ፋጉር እየ፣ ላቲነሪ እየ፣ ሞጎጊስታ እየ። ማንም ሰብ ድማ መጎጎይ ንዓ ረኣያ፣ በዚ ትረስን ኣላ፣ በዚ ኣይትረስንን ከይብል። ኣምላኽ ዝተመስገን። ላቲነሪ ማለት ድማ ጎረንዳ ገለ ድሰርሕ ነይረ። እዚ ጎረንዳ ገለ ከምዚ ዓይነት። ኣምላኽ ዝተመስገነ ይኹን። ኣነ ናይ ገንዘብ ተኣሽሙ ሪኤ ኣይፈልጥን እየ። እኳ ደኣ ጎይታ ምስ ተቐበልኩ፣ ንገንዘብ ኢልካ ዲኻ ጎይታ? ኣንታ ግደፍና እንዶ ንገንዘብ ኢላ ኣነ ጎይታ ኣይቅበልን እየ። እንታይ? ከማን ኣነ ደይፈልጦ ዕሹር ዶ፣ ሞባእ ዶ፣ ናይ ፍቕሪ ህያብ ዶ፣ በቑራት ዶ፣ ኣስራት ዶ፣ ባዕ! ኣምላኽ ዝተመስገነ ይኹን። ብዝኾነ ግን እንታይ ክብል ደለ? ንኣምላኽ መታን ከመስግንዎ። እቲ ሰናይ ተግባርኩም ሪኦም፣ እቲ ሰናይ ተግባሩ። ሓደ መዓልቲ ትዝ ስለ ዝበለት ናብዚ ምዝካረይ ስለ ዝመጸ፣ ኣነን ኣዳምን ኣብ ሜክሲኮ ኣምሊኽና ናብቲ ኣሽሙ እናኸድና ከለና፣ ናብ ካሳንችስ ኢና ኔርና ገዛና ከልቴና። እናኸድና ከለና ክልተ ድዮም ሰለስተ ሰባት ንሓንቲ ከልቢ የሳቕይዋ ጸኒሖምና። ዮርዳኖስ ድያ ነይራ እታ ሆቴል? ዮርዳኖስ ሆቴል ገለ ከባቢ። ሽዑ፣ "እንታይ ገይራትኩም እዚኣ እንስሳ? ምን አጥፍታ ነው? እንስሳ እኮ ነች። አትናገር፣ አትጋገር፣ በቃ" ምናምን ኢልና፣ ሽዑ መቸም እንደምንም ኢልናስ ኣናጊፍናያ። ሽዑ እቲ ሓደ ኸ እንታይ ኢልና? ጴንጤ ኢሉ ጸሪፍና። ዋ፣ ብሽም የሱስ ኢለ ድየ ኣዲሞ ኢለ ኣይበልካን። ሃሌሉያ ኢለ ድየ? ወይ ሻራባራ ኢለ ድየ? እንተኾይኑ ጴንጤ። ብሩኻት ዘርኢ ኣብ ከረን ዘላ ከተማ ክትክወል ኣይከኣላን እዩ። ሕማቕ ተሰሪሕኻ ትረኣይ ኢኻ፣ ክፉእ ተሰሪሕኻ ትረኣይ ኢኻ። ኣምላኽ ዝተመስገነ ይኹን። ስለዚ ጴንጠ ዝበሉኒ እዚኦም ሰባትሲ እንታይ ስለ ዝበልኩ እዮም ምስ በልኮ፣ ሰናይ ተግባርና ሪኦም ጥራሕ። ምኽንያቱ ወላ ከልቢ ክሳቐይ ኣይንደልዮን ኢና። እ? ምኽንያቱ ፍጥረት ኩሉ ምግላጽ ደቂ ኣምላኽ እዩ ዝጽበይ ዘሎ፣ ሰላም ክነውርደሉ። ስለዚ ከልቢ ንምንታይ ይሕነቕ? ንምንታይ ይጠሚ? ንምንታይ ይጸምእ? ግደፍዎ እሞ ሰብ፣ ግደፍዎ እሞ ኣዴታት፣ ግደፍዎ እሞ ኣንስቲ፣ ግደፍዎ እሞ ህጻናት፣ ወላ እንስሳ። መሰል እንስሳ ዝበሃል ኣሎ ምሽ ሓቀይ? ካብ ስዑዲ ዓረብ እኮ ኣይኮነን መጺኡ። ክርስትያናት እዮም ኣምጺኦሞ እዚ። መሰል ደቂ ሰባት፣ ናይ ምስራብ መሰል፣ ሂማን ራይትስ ዎች፣ ገለ፣ እዚኦም ብምልኦም ቀይሕ መስቀል። ድሓር ቀንዮም ቀይሕ ወርሒ ገይሮም እምበረይ። እዚ ኩሉ ካብ ምንታይ መጺኡ? ክርስትያናት ኣብ ዝኸድዎ ብሰናይ ተግባሮም እንዶ። ሽዑ ቀይሕ መስቀል ገይሮም ምስ ሓከምዎም፣ ምስ ኣበልዎም፣ ከየኽፈሎም ምስ ከዱ፣ እግዚኣብሔር ነዞም መላእኽቲ ዝኾኑ ሰባት ስለ ዝሰደድካ የመስግነካ ይብሉ። ወላ ኣመስጊኑ ደይፈልጥ እዩ ደመስግን ሽዑ። ሰናይ ተግባር ናትኪ ሪኦም፣ ሰናይ ተግባር ናትካ ሪኦም፣ ንኣምላኽ የመስግንዎ። ምስጋና የምጽሉ ንእግዚኣብሔር። ምስጋና ይመጽእ። በቃ ኣመስገንቲ ኾኑ። ሃሌሉያ ይብሉ። ክብሪ ንእግዚኣብሔር ይኹን። ራብዓይ፣ እዛ ማሕበር እዚኣ ራእይ ኣለዋ። ብህይወቱን ብናብርኡን ዓይነት ዘለዎ ቀጻሊ ጽልዋ መንግስቲ ኣምላኽ ዘምጽእ ብቑዕ ወደ መዝሙር ናይ የሱስ ክርስቶስ ምግባር እዩ ድማ ራእያ። ነዚኣ ዘላ መዘምራን ነዚ ራእይ እዚ ክትፈልጥዎ ግባኣኩም፣ ጸሎት ጉሩብ ክትፈልጥዎን ክትጽልይሉን ግባኣኩም። ምኽንያቱ ተጽዕኖ ደምጽእ ብቑዕ ወደ መዝሙር ናይ የሱስ ክርስቶስ ክትከውን እንድሕር ደኣ ኾንካ፣ ኣብ መንገዲ፣ ቋንቋ እናጸለኻ ወይ ልሳን እናጸለኻ ምኻድ ኣየድልየካ። እንታይ ደኣ ሰናይ ተግባርካ ንኻልኦት፣ ባይ ዘ ወይ፣ እስኻ ኣብ ተጽዕኖ ንኽተእትዎም ንዕኦም፣ ንዓኻ ምሳሌ ገይሮም፣ ንዓኻ ፈለው ክገብሩኻ እንተ ደኣ ኮይኖም፣ እስኻ ንባዕልኻ ትኽክለኛ ፈለው ገባሪ ተኸታሊ ናይ ክርስቶስ ክትከውን ኣለካ። ኣብ ናይ ክርስቶስ ትምህርቲ ተጽዕኖ ደኣ ተኻስካ፣ ኣሜን። ክርስቶስ ኣብ ህይወትካ ብትምህርቱ ተጽዕኖ ደምጸ፣ መንፈስ ቅዱስ ብሓይሉ ብኽብሩ ኣብ ህይወትካ ተጽዕኖ ደምጸ። እዛ ጓል እዚኣ ገዛና ክትኣትው ከላ ስኒ በቃ ህድእ እኳ እያ ድብል። እዚ ወዲ እዚ ገዛና ክመጽእ ከሎስ ከመይ ፍስሃ ወሰላም እኳ ይድዓ። ክንደይ ሰብ ተጨኒቑ መንገዲ ምድሓን ደልዩ ካብ ጭንቀቱ ዝተላዕለ ጭንቀቱ ክርስዕ ንጽባሒቱ ድማ ክዝክሮ እንድዩ መስተ ክሰቲ ይሓድር። ንስኻ ኣብ ዘለኻዮ ግን ዕረፍቲ ኣሎ። ንስኻ ኣብ ዘለኻዮ ግን ዕረፍቲ ክህሉ ራእይ ናይዚኣ ቤተ ክርስቲያን እዩ። ኣምላኽ ረዲእና ድማ ኣብዚኣ ቤተ ክርስቲያን ዝነበሩ ሰባት ኣብ ካሊእ ዓዲ ከይዶም ኣብዮተኛታት ዝኾኑ ሰባት ኣይንፈልጥን። ውይ ንሱስ ኢሎምሲ ሰባት ከማርሩ ይሰማዕናን። ስጋብ ሕጂ መመጺኦም ንስኻትኩም ዝመሃርኩሞም ሰባት ኣብ ኩሉ ኣገልገልቲ ኮይኖም ገለ ከምዚ እውን ኢና ንሰምዕ ምሽ? ብኡ ድማ ንኸይተብሉ ማለት ከይትዕበዩ፣ ከይትምክሑ፣ ከይትጀሃሩ። ብዙሕ ስራሕ እዩ ዝተርፈና። ብዙሕ ኣገልግሎት እዩ ዝተርፈና። ብዙሕ፣ ብዙሕ፣ ብዙሕ። ምኽንያቱ ኣብ ቅድሜና ዘሎ ልዕሊ 10 ሚልዮን ህዝቢ እዩ። ልዕሊ 10 ሚልዮን። ኩሎም ጴንጠ ናይ ትግርኛ ተደሚሮም 100,000 እውን ድመጹ ኣይመስለንን። ብዙሓት መንእሰያትና ስቲል ሕጂ ሸውዓተ ዓሌቶም ሪኦሞ ዘይፈልጡ ጫት በልዑ ኣለዉ ብዛዕዲ። ቆጽለ መጽለ ክበልዑ ውዕሉ ኣለዉ። ኣይኮነን ጫት ሓምሊ ከማን ንጋዶ። ንሓንቲ ሓምሊ ትበልዒ ዲኺ ተበልኳ፣ ውይ ሓምሊ ነቲ ብዕራይ ሃቦ፣ እቲ ብዕራይ ንዓ ኣምጽለይ ኢላትኒ። ኣይኮነን ጫት ሓምሊ ከማን ንጋዶ። ኣነ እኮ ሓምሊ ፈትወ። እሳ ግን ከምኡ ኢላትኒ። ጎመን ለበሬ በሬው ለኔ ኢላትኒ። ገለገለ ሰባት ኣለዉ ሓምሊ ካብ ድበልዕ ምስ ብዕራይ ክሰኣል ይሕሸኒ ድብሉ። ብሩኻት ዘርኢ፣ ርእስኻ ኣብ ልዕሊ ተጽዕኖ ክተብሎ ክትክእል ኣለካ። ክብሪ ንእግዚኣብሔር ይኹን። ስለዚ እዚኣ እያ ክብል ደሊ። ሓምሻይ ወንጌል፣ ናይ ወንጌል ሓይሊ፣ ወንጌል መስበኺ እቲ ዝሓጸረ ኣቋራጭ መንገዲ እንታይ እዩ? ናትካ ተግባርካ እዩ። ኣሜን ዶ ብሩኻት? ኣሜን ዶ ብሩኻት? ናትካ ተግባርካ ወንጌል ትሰብከሉ። ቅዱስ ፍራንሲስ ዝበሃል ሰብኣይ ወንጌል ስበኹ፣ ወንጌል ስበኹ ኢሉ። እዚኣ ኣብ ናይ ፓስተር፣ ናይ ወንጌላዊ ሳምሶም ተስፋይ፣ ምስባኽ ወንጌል ዳ ትብል፣ ምዝርጋሕ ወንጌል ትብል መጽሓፉ ኣብኣ ኣላትኩም። ቅዱስ ፍራንሲስ እንታይ ኢሉ ተዛሪቡ? ወንጌል ስበኹ፣ ኣገዳሲ እንተኾይኑ ቃላት ተጠቐሙ ኢሉ። ዋ፣ ብሳይን ላንጉጅ ዲና ክንሰብኽ? ያ፣ ሎሚ ተግባር ስለ ዘየለ፣ ሞንታርቦ ጌርካ ሃ ክትብል ትውዕል። ኦኬ? ተግባር እንተ ደኣ ኣሎ ኮይኑ ግን፣ ከማኻ ክኸውንስ እንታይ ክገብር? ከማኻ ክኸውን። ሞንታርቦ ጌርካ ምስባኽ ጌጋ እዩ፣ ኣይወጸንን። ግን ማዕረ እቲ እንተወሓደ፣ ማዕረ እቲ ሞንታርቦ ጌርካ ትዛረቦ ናብራኻ። ሓንትስ ናብራኹም ንወንጌል ክርስቶስ ዝጠቅም ይኹን ኢሉ መጽሓፍ ቅዱስ። ናብራ፣ ንብረትኩም ማለት ኣቑሑትኩም፣ እዚ ቢያቲ፣ ገለ ሸሓነ፣ ድስቲ፣ ኩስኩስቲ ማለት፣ ንብረት ማለት ላይፍ ስታይል፣ ቅዲ ህይወትኩም። እሱ ሲ ንምንታይ ዝጠቅም ይኹን? ንወንጌል። እስከ ህዝብኻ ትፈትዉ ህዝቢ፣ ህዝብኹም ትፈትዎ፣ ህዝብኹም ትፈትውዎ፣ ተቐደስሉ። ህዝብኻ ትፈትዎ ተኾንካ፣ መዐንቀፊ ትኹኖ ነቲ ህዝቢ። ህዝብኻ ትፈትዎ እንተ ደኣ ኾንካ፣ ህዝበይ ክድሕነለይ፣ ኣስቴር ሪስክ ኣብ ሞት እያ ኣትያ፣ ህዝባ ክተድሕን። ንስኻ ድማ ሓንቲ ንህዝብኻ ትሕግዞ፣ ጸሎት ክበሃል ከሎ ምጽላይ፣ ወንጌል ምውጻእ ጥራሕ ኣይኮነን። ብቅድስና በቃ። ባይ ዘ ወይ፣ ብናብራ፣ ብወንጌል ክትነብሮ ከለኻ ንስኻ እንታይ ዲኻ ትብሎም ዘለኻ? ይከኣል እዩ ክርስትና። ገለገለ ሰባት ጎይታ የሱስ ክርስቶስ ከም ናይ ውልቂ መድሓኒኹም ተቐበሉ ክትብሎም ከለኹም እንታይ እዮም ድብልኹም? ከማኻትኩም እሞ ከመይ ጌርና ንኽእሎ? ኣይንኽእሎን ኢና ምሽ ይብሉኻ። ፍሉይ ክእለት እኮ የብለይን ኣነ ትብሎም። እግዚኣብሔር ብጸግኡ ይረድእኒ። ስለዚ ክነብር ከለኹ፣ ክኣቱ ክወጽእ ከለኹ፣ ኣከዳድናኻ ብሩኽ ዘርኢ ወንጌል እዩ። ኣዘራርባኻ ወንጌል እዩ። ኣመሻሽጣኻ ወንጌል እዩ። ጸጉርኺ ወንጌል እዩ። ኣከዳድናኺ ወንጌል እዩ። ቅልዕልዕልዕልዕ ኢልኪ ትኸዲ ኣለኺ። እሶም ናበይ ክትኸዲ ዘለኺ ድብሉኺ፣ ከረጋግጹ ደልዮም እዮም። ምኽንያቱ ከምኡ ኣይትመስልን ኢኺ፣ ናይት ክለብ ትኸዲ ኢኺ ትመስሊ፣ እዚ ኣከዳድናኺ እዮም ድብሉኺ ዘለዉ። ህይወትና ባዕሉ ሲ ወንጌል እዩ። እስኻትኩም ጨው፣ ምሰሉ ይኮና እንታ ጨው ኩኑ። ጨው፣ ጨው፣ እስከ ጨው በሉ። ጨው ሓንቲ ጥቕሚ እያ ዘላታ። እንድሕር ደኣ ኣብዚሕኻ ትጸምእ። ጸሚኤ ክብሉኻ ከለዉ ሽዑ ናብቲ ዓይኒ ማያት ዝኾነ ክርስቶስ ትወስዶም። ኣታ ኣሜን በሉ። ያ፣ ክነጽሚ ኢና ተጸዊዕና። ብዙሕ ነገር ናይ ጨው ክንዛረብ ንኽእል ኢና። ካብ ከምዚ ይከላኸል እዩ፣ ከምዚ እቲ ጨው ጥረ እዩ እሱ። ንስኻ ግን በቃ ክትነብር ከለኻ፣ ብቅድስና ክትነብር ከለኻ፣ ብጽድቂ ክትነብር ከለኻ፣ ብፍርሃት እግዚኣብሔር ክትነብር ከለኻ፣ ወንጌል ክትነብሮ ከለኻ፣ ሽዑ ሰባት እንታይ ይብሉ? እንተ ተዛረብካ የመልክዓልካ። ትፈልጥ ዲኻ? ተግባርካ ወርቂ እንተ ደኣ ኮይኑ፣ ተግባርካ ብጣዕሚ ናይ ክርስቶስ ኣብዚ ምድሪ ዝመላለሶ ዝነበረ፣ ከምቲ ንሱ ኣብ ሰማይ ዘሎ፣ ንሕና ኣብኡ ኣብዚ ምድሪ ክንመላለስ እንዲና ተጸዊዕና። ከምኡ ክትመላለስ ከለኻ፣ ናይ ሕርካም ተዛሪብካ፣ ናይ 100 ቅርሺ ከሰምዑኻ እዮም። ናይ ቅርሺ ተዛሪብካ፣ ናይ ሚልዮን ክሰምዑኻ እዮም። ናብራ ተደየ ኣለኻ፣ ናይ ሚልዮን ተዛሪብካ፣ ተረዲእና ኣሎ። መሰልቸው ትኾኑ ማለት እዩ። ሻድሻይ፣ ጉያ ጉያ እየ ድብል ዘለኹ። ምኽንያቱ ግዜ ብኣግባብ መታን ክጥቀም። ሻድሻይ፣ እዚ ወንጌል፣ ንወንጌል ዝበልኩኹም ንዓኻ ኣይኮነን እቲ ጥቕሚ፣ ንኻልኦት ክትማርኸሉ እዩ። እዚኣ ሕጂ ዝነግረኩም ግን ንዓኻ እዩ። ንዓኺ እዩ፣ ትንቢት እዩ። ንዓኻ እዩ፣ ንዓኺ እዩ። ኣይገበርካን፣ ታግኒ ኣብኣ። ትረኽባ። ጽኑዕ መሰረት ዘለዎ ክርስትያን ትኸውን። ሓደ ነገር ክነግረኩም፣ ምንም ምግላጽን ገለን ዘይብሉ፣ ንፋስ ክነፍስ እዩ፣ ዝናብ ክዘንብ እዩ፣ ውሕዝ ክውሕዝ እዩ። ምንም፣ እዚ ኣብ ቅድሜና ዘሎ እዩ። ካብ ሕጂ እውን ተጀማሚሩ ኣሎ ገለገለ። ክርስትያናት ብጣዕሚ ይሳደዱ ኣለዉ። ፓትርያርክ ናይ ኢትዮጵያ ከማን ብቐዳማይ ከምኡ ይብሉ ነይሮም። ክርስትያናት ኣብ ሙሉእ ዓለም ይሳደዱ ኣለዉ ኢሎም። እሱ ሕጸ እዩ። ገና መርዓ ኣሎ። ኣብ መንጎ እቲ ዝነብራ ንክርስትናን ዘይነብራን ግን ሕጂ ይፍክር ኣይኮንኩን ዘለኹ ኣነ። ኣነ እውን ከማኹም እየ። ግን መጽሓፍ ቅዱስ ነዚ ነገረይ ሰሚዑ ዝገብሮ እንታይ ከም ዝመስል ንዑ ክነግረኩም። ቤቱ ኣብ ከውሒ ዝሰረተ። እስከ ኣብ ከውሒ ክስርት ትደሊ? ንርሃጽ ተዳሎ። ንሓይሊ፣ ስንኻ ምንካስ፣ ትዕግስቲ፣ ዓቕሊ፣ እዚ ኩሉ ከድልየካ እዩ። ከድልየካ እዩ። ኣብ ሑጻ ደኣ እንታይ ኖርማል ኣፍራዛ የድልየካን እዩ። ስቕ ኢልካ ብባዴላ ጥራሕ ጥዋዕ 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 ኣቢልካ ሮዛ ዲኻ ወላ ሓምላዋይ ዲኻ ወላ ግሬይ ትለኽያ እቲኣ። ሽዑ ግን እንታይ ድበሃል ምስላ ናይ ኣቦታትና ኣሎ መሲልኩም? ጋሻ ከይመጸ ኩላተን ኣንስቲ፣ ውሕጅ ከይመጸ ኩሉ ገዛውቲ። ድሕሪ ውሕጅ ኢና ንዘራረብ ሕጂ። ድሕሪ ንፋስ ምስ ነፈሰ። ስለዚ መሰረት ዘለካ ንርእስኻ እዚኣ ንዓኻ ስምዓ፣ ንማንም ኣይትስማዕ፣ ንማንም ኣይትስምዐሉ ዝኹን ንርእስኻ፣ ንርእስኻ መሰረትካ ጽኑዕ መታን ክኸውን፣ ጽኑዕ ድልዱል መታን ክኸውን። ናይ መወዳእታ ሓንቲ ክውስኸልኩም እየ። እዚኣ እውን ንርእስኻ፣ ንርእስኻ፣ ብሓቂ ንርእስኻ። ሰብ ነቲ ዝዘርኦ ንዕኡ ክዓጽዶ እዩ። ነፍሲ ወከፍ ትገብረን ግብርታት ኩላተን እሰን ዘርኢ እየን። መጽሓፍ ቅዱስ ክዛረብ ከሎ ብ 33 ኢሳያስ ብጣዕሚ ትገርመኒ ቃል ኣላ። እዚ ከም መርገጺ ሕዝዎ። እዚ ንዘለኣለምኩም ዝኸውን ትንቢት እየ ዝነግረኩም ዘለኹ። ንዘለኣለምካ ደኹን ኩሉ መዓልቲ ደቅኻ ከማን ንገሮም፣ ኮፍ ኣቢልካ ንገሮም። ንደቅኺ ንገርዮም። ትፈትዎም ተኾንኩም ማለት እዩ። ኣታ ትጠልም ትጠልም እሞ ደይተጠለምካ፣ ኣታ ትገፍዕ ትገፍዕ እሞ ደይተገፋዕኻ፣ ገፊዕኻ ምስ ወዳእኻ ክገፍዑኻ እዮም። ጠሊምካ ምስ ወዳእኻ ክጠልሙኻ እዮም። ንኹላኩም ሓንቲ ቃል ክነግረኩም እየ፣ ባዕልኹም ክትምልኡ ኢኹም። ንፋስ ድዘርእ መልእዋ። አ? ንፋስ ድዘርእ ንፋስ ኣይዓጽድን እዩ። ህቦቡላ እዩ ድዓጽድ። ካምሲን ክትዓጽድ ኢኻ። ካምሲን ናይ ሳዋ። ሎሚ እንተ ብቓላትካ፣ እንተ ብተግባራትካ፣ እንተ ብኣክሽንካ ትገፍዖም ሰባት፣ ንግለክት ትገብሮም ሰባት፣ ተባሳጭዎም ሰባት፣ እመነኒ፣ ብዙሓት ሰባት ኣለዉ ንዓኻ ተዳልዮምልካ ከምኡ። ያዕቆብ ነቦኡ ኣታሊልዎ፣ ሓቀይ? ደሓርከ ንሓዉ ኣታሊልዎ። ላባን ድበሃል፣ ምናልባት ያዕቆብ ዲግሪ ህልዎ ኸውን ናይ ምትላል፣ ላባን ግን PhD እዩ ደለዎ። ባዕሉ ያዕቆብ ክዛረብ ከሎ ነተን ኣንስቲ ጸዊዑ፣ ደቁ ጸዊዑ፣ አ? ከመይ ከም ዝተባረኸ ኣቦኽን ከም ዝረኣያ፣ ኣቦኽን ግን 10 ግዜ ኣታለለኒ። ንሱ ክንደይ ግዜ ኣታሊሉ? ክልተ ግዜ። ሓንቲ ነገር ክነግረኩም ጉባኤ ብሩኻት፣ ስለ ደፍቅረኩም እየ። ባይዞይ ብሓቂ ኣብ ቅድሚ ኣምላኽ ስለ ድፈትወኩም እየ ኣነ። ካባኻትኩም ስለ ድሓሽኩ ይኮንኩን። ሓንቲ ነገር ክነግረኩም፣ ጽባሕ ክትዘርእዉ፣ ክትዓጽድዎ ደይትደልዩ፣ ሎማዓንቲ ኣይትዝርእዎ። ጎይታ እዩ ዝዛረበኪ ደሎ። ጎይታ እዩ ዝዛረበካ ደሎ። እዚ ቃል ኣምላኽ እዩ። ጽኑዕ ትንቢት እዩ። ክብሪ ንእግዚኣብሔር ይኹን። ጽባሕ ኣባኻ ክኸውን ደይትደልዮ ነገር ሎማዓንቲ ትግበሮ። ተደይ ኮይኑ ግን ሰብ ነቲ ድዘርኦ ንዕኡ ይዓጽዶ እዩ። ሎሚ ስልጣንካ ተኣማሚንካ፣ በዓል ግዜ ስለ ዝኾንካ፣ በዓል እዋን ስለ ዝኾንካ፣ በዓል ገለ ስለ ዝኾንካ፣ ሕልኽልኽ ተብል ኣለኻ ነገር። ናትካ ማሕለኻታት ክኸፍእ ካብ ሕጂ ኢና ክንጽልየልካ ኣለና። ካብ ሕጂ ኢና ክንጽልየልካ ኣሎና። ተበደሉ፣ ኣይትበድሉ። ተገፋዕ፣ ኣይትግፋዕ። ተረገጽ፣ ኣይትርገጽ። ምንም ማለት ኣይኮነን። ምንም ማለት ኣይኮነን። ብቐዳማይ ክትብደል ከለኻ፣ ምሳኻ ዶ እኒኤ እቲ ሽዓ ዝሓልፍን ቀሊልን ጸበባና ኢልካ ሃዋርያ ጳውሎስ። ኖርማል እዩ። It's very easy። ኣይኮነን ዶ እቲ ናይ መከራ ግዜኻ እቲ ዝሓልፍ ኣይኮነንሲ፣ እስኻ እውን ኮን ገዛ ርእስኻስ፣ እስኻ ባዕልኻ ህይወትና እስከ ርኣይዋ ኢሉ ያዕቆብ። ሎሚ ተራእና ጽባሕ ንጠፍእ ትኪ ኢና እኳ ኢልካ። ስለዚ ግብሪ ጽድቂ ንምንታይ የድሊ? ይሸናሒት ጸናሒት ትብልኻ። ጽባሕ ንግሆ ክትዓጽዶ ኢኻ። ክትዓጽዶ ኢኻ። ኣምላኽ ዝተመስገነ ይኹን። ስለዚ እዚኣ ክብለኩም እሞ፣ ብብኽያት ዝዘርኡ ብእልልታ፣ መብዛሕትኡ ናይ ጽድቂ ነገር እናበኸኻ ኢኻ ትዘርኦ። ቅኑዕ ዝኾነ ነገር፣ ኳሊቲ ዝኾነ ነገር፣ ንሰብ ዝጠቅም ነገር፣ ጽባሕ ንግሆ ደሐጉሰካ ነገር እናበኸኻ ኢኻ ሕጂ ትዘርኦ። ነዚ ሃዋርያ ጳውሎስ እናተጸረፍና ንምዕድ ኣለና ኢሉ። ድኻታት ትብልና ንብዙሓት ግን ነጸግው ኢና ኢሉ። ብሓንሳብ ኣለና ብሩኻት ዛሬ? እዚኣ እየ ክብለኩም ዝደሊ። ልዕሊ ኩሉ እዚኣ ሒዝኩምለይ ተደኣ ከድኩም እኹል እዩ ንዓይ። ባይዘወይ ክትዓጽዳ ኢኻ፣ መርገም ኣይኮነን። ምርቓ እውን ኣይኮነን። እንታይ ደኣ ኣሎ? ኢንዲፐንደንስ ኣብቲ ትገብሮ ዘለኻ እዩ ድምርኮስ። ኣብታ ትገብራ ዘለኻ ትምርኮስ። ስለዚ ምንም ማለት ኣይኮነን። ስለ ዝበደልኹም ኣይትሕዘኑ፣ እሶም እዮም ደሕዝኑ። ስለ ድጠለሙኹም ኣይትሕዘኑ፣ እሶም እዮም ደሕዝኑ። ስለ ድገፍዑኹም ኣይትሕዘኑ፣ እሶም እዮም ደሕዝኑ። ምኽንያቱ ጽባሕ ንግሆ፣ I'm sorry፣ ገለገሊኡ ስኒ ርኢናዮም ኢና እኮ፣ ገለገለ ሰባት ርኢናዮ እኮ ኢና። ብጣዕሚ ርእየ። ኣነ ብፍላይ ብዙሕ ነገር ርእየ። ብጣዕሚ ደፍርሐኒ። ስለዚ ጽባሕ ንግሆ ርብዒት ዘሪእኻ ድማ ርብዒት ኣይዕጸድን። ፍርቂ ኩንታል ገለ ኢኻ ትዓጽድ። ኩንታል ገለ ኢኻ ትዓጽድ። ዘርእን ተኣሽሙን ነንበይኑ። ክብሪ ንእግዚኣብሔር ይኹን። ስለዚ ክንጽሊ ኢና፣ እግዚኣብሔር ዝተመስገነ ይኹን። በዚ ዝተማሃረ ሰብ ነቲ ዝዘርኦ ንዑ ይዓጽዶ እዩ። ክብሪ ንእግዚኣብሔር ይኹን። ንጸሊ፣ ተሲና ንጸሊ።